أي سلام يكونات 17 عامت 3 عامت حليبس እንደገና ሕጂ really ፖለቲካው ለውጢ ይድልይ ዌልካም ይሁን ክትሉ ወዝግባ እምበር ማለት ይኻ ተጻረፉ ኢሉምኩም እዮም ስኻ ነፋሒቱ ኢኻ ምክንያቱ ኣብ ቃልካ ትነብር ሰብ ኣይኮንካ መንነቱ ኸባይ ከላይ ገለመለ ቀዳምነታቱ ከዓ ንትግራይ ድሕነት ከም ዝህብ ቃልስና አንጻር ታሪኽና ዝኸዱ ዘለዉ ሓይልታት ዝብሎም ዘለኹ ንሳቶም እዮም ትግራይ ቅበሎይ ክእልዮም ኣስላማይ ከዓ ቅበሎይ ክእልዮም ታሕሸኒ ትግራዋይ ኮይኑ ክርስቲያን ግን ክኸውን ኣለዎ ወደ ሃገር ከወላ ሙስሊም ይኹን ንምንታይ ምስ ካሊእ ዜጋ ተወዳድር የለ ክባል ኩሉ ህዝቢ ዓለም ሓውኩም ምዃኑ ክትኣምኒ የደልን ናይዞም ስኩኒስ ናይ ሳዋ ናይ ኤርትራውያን ዕሩኽቲ ኮይንኩም ኣብ ኣስመራ ካልብ መሊኦም ድማ ክብል ሰሚዐ ነይረ ሓደ በላዕ ኣነኳ ቀቢፀካ እየ ግን ዘይምለስ የለን እዚ ኮይኑ ንኣብና በጊዕ ክትበስ ፈጢር በጊዕ እዚ ጨንቆ ሃብ ክበቃ ስለ ዝተባህለ ማለት እዩ ኦርቶዶክስ ሕጊ እምበር ፍቕሪ ኣይምሁሩን እዩ ናይ ጥበብ መጀመርያ ምፍራሕ ኣምላኽ እዩ ህዝቢ ኤርትራን ህዝቢ ኢትዮጵያን ክልተ ህዝቢ ኢሉ ዝዛረብ ንባዕሉ ዲዛንታ ነግሮ የለን ኩሉ ሱኑ ሓድሽ ዝብል የለን ሕጂ ክፍምስ ከዓ ይደሊ ፕላን የለን ፕላን ብሱር ተገይሮ ይፈልጥና ዓለም እንታይ ጌርኩም እንታይ ሓንፂፅኩም ንስኻትኩም ከም ፕላን አሳይቷል አረጋግጧል አሁን ወደ ተግባር መንፈልጋው እስከ ጅቡቲ ቦርደር ድረስ ያለውን ላይን ሻዕቢያ ገብቶ ይዟል እመነኝ ሰላም ጥዕና ሃበለይ ከመይ ኣለኹም ከመይ ትቕንዩ ክቡራትን ፍትዋትን ተኸታተልቲ ሽደን ሪኣክት ስዋን እግዚአብሔር ይመስገን ኣነ ብወገነይ እግዚአብሔር ይመስገን ሰላም ኣለኹ ንስኻትኩምን ከምዚ ኸማይ ከመትህሉ በዓል ሙሉእ ተስፋዬ ኣብ ሽደን ሪኣክት ስዋን ኩሉ ግዜ ነዞም ቪድዮታት ሳብስክራይብ ላይክ ኮሜንት ሼር ብምግባር ተተባብዑ ኣዝኹም ዓበይቲ ሰባት ስለ ዘለኹም ማለት እዩ ብጣዕሚ ይቐኒለይ ክብረት ይሃበለይ ዝብለኩም ቴንኪ ንኹልኩም ማለት እዩ ሎማዓንቲ ዝተወለድኩም ዓበይቲ ክትኮኑ ትኽእሉ ኣናእሽቱ ቀያሕቲ ነዋሕቲ ሓፀርቲ ገሌለት የፈለኹ ማለት እዩ ንኹልኹም እንኳዕ ናብዚ ዓለም እዚ ብሰላም መጻኹም أمنا لهم معنتي ننبوهم رئيتوتات محرت يمان 7301 حقل دمو عبا يخمرح انت دليو اب تقراي مراحي اب ارترا بعلنا علنا يو حقل دمو باريا تقرايو ياتولنا زلا مالتي حقل دمو إلا تصرفو زلان وفي مخانيو حراي نحن حجي نعدنا موت يخمرح انت يلو مانا يمرح من حرد عليو هو هاو يزغل مالتي بمرسة ونبوينها مالتي شكري يقولك تاين أقول لكودي إيش حراي هابتزجي تسفالدت لوا إزحوي تاذي شراونا تتبل سنة مقبار أتبك حزة عنا ناس سالتون شدنينو إلا مالتي رأيو هابتزجي تسفالدت يقني اللي كبرتي هاب اللي عبي ود عبيت مالتي كأفو حماق زي وصو للزوب مالتي أفكا نهبي شنولو تقول خاي ولدنا حيشنبر أفكا قلبي شنولو حما أنا قرقو يحجي متاهم تصرف I don't know دانيال 004S 4X كل جزي حاسب كام زرابة قداسيو هاي مالتيو إرتراو زبهال كابت هاقراو منتو خوت صالو مالت سلازي نهلغ زغون حسابات كترفت رأيو دلو نحنا لو من صباحن إرتراويان تراينا إزي زي واحد قلو سبن دلو دما ما يجيري فتنو هاقراو حاتنا نبلوكو حق سلاز ترايو سلازي كل التود باس تبا أصال نقرات انتا يعلوهم ناب هزب زوردو هزبكو نزمرح وحالفتي كإزاز قديتا يو زلو جيسس كرايست إز لورد يلن اللو مالتي داني خكل زاسيت سلازي نحرد بمنتي أنا إرتراوي إزبل نحرد حادث باللوسي بقديتا من نتكا تقراوي كتكون بكا تقراوي يكون إلكا تقددو له مخنيات يلن هيكون لوم مالتيو قدمون كومو أقديدكا زقدد سبي يلن اتا اونلي أنا الزارب الله زلخو نتب نحردا تردي خاي أخوين كامالتيو دان حوي زبلا زلخو ملأختي من البات نعاقها بخمي كم استردت كاي فلتني زم حلال فازلخو ملأختي أبي إرترا زركب تقرينيا تزارابي تقراوي من النت اللو حق يون حلكا تقبلكا ده حرقن مستوم كالو تشعة بهرات إرتراو من النت ويك ناشنال ايدنتيتي مسوريتوس ينبرالو نحردا إلكا إذا تخكل مالتي تزي كوين جن حدا أب إثيوبيا زنبر عفارن أب تجراي زنبر أب إرترا زنبر عفارن كلتيوم حدا بعفار يوم توقعت لك جن بتوم تجرينيا الزارب كلتيوم جن حدا تجراوا حدا جن تجرينيا إلك عند حرم في الله جمير كازيا أجندة لا تمالتي سلازي زي أزرس حت أجندة سلازغونة تتصر اللواز Welcome to Shidden Reacts 1 حراين بار ويلكم تشاينا إريتريان يقولوا له مالتي اسكي من يزي عتحفتي معري شكرنا عبي بيت مجا فيديو عبتل علي كايتبلي تبسي اللي مكينتو منو معاتي صميو ايشي معري باينتو عالو
هو እሺ ሓንቲ ተገሚኖ እና በይነቱ እኖ ወይ ከዓ ኣዶን ኣብ ዝብል ክንሰግር ኢና ብዝኾነ ቻይና ማለት እዩ ቴክኖሎጂ ጥራሕ ኣይኮኑን ምስኣቶም ኣሲሚሌሽን ፈጢርና ዘለና ወይ ከዓ ዋሃይዶምና ዘለዎ ማለት እዩ ዋላ ካልቸር ንባዕሉ ክሮስ ኢንዴክሲንግ ዝበሃል ናይ ካልቸር ጉዳይ ኣለ እንዲ ትናቶም ናባና ሰጊሩ ዘይኮነ ብቴክኖሎጂስ ትናትና ወሲዶም ዋላ ተን ደቂ ኣንስትዮታትና ንባዕሉ ወሲዶም ማለት እዩ ድሕሪ ዝተወሰነ ግዜስ ኣብ ቻይና ተወከልቲ ናይ ፓርላማስ ኢና ኢሎም ማለት እዩ ንሕናስ ክንወከል ኢና ኣብ ፓርላማ ቻይና ውሽጢ أرى ذاك زين أنا أتغير زلات أودني قرفنا بني القاسي قرفني له قرمي إنه يسمع لتيو بتعمل صبو إنا نازلنا عينينو والكامل لكم علينا عدنا عاوز مدرزي تحت كل خاين خا سو عقمي واللي له أريح وكا سو دوريكا بتشامل حاني تغيير كا فوق ترجع خدان خا دوري خا بويا خا هفتنير كا هفت خاسين خا تحت كل غريخا زخول تشجرزي زخول مكرا زخيلة ليت دوري أو عالم حانت جزيه بتشا مسألك النبر التفقدنا النوع شح عمتي نرى لنا ديتاتنا لكنه أمين بقى بصرو زي حقي مالتيو حدا كهليل جبران زتبهذا صحافة له مالتيو حجين الصاف زخونة مصحف وزرخوكو مالتي تاي زبل زخونة فلاسفة نيرو حجت فلاسفة نحدا نامهرنا له مالتي أكوبات سبات نيرو مسي تمرو من تولو عدو زجبر كغيركا تتجبر مالتيو وعلتات مولو سي تغدني خا عدو زو علت الكا وعلتسي مملا سو يكالني حدا خا يدوسيو إهيلو نامنت أنا تخوين أنا يدي وعلتا زي ملس كمتي سلسته عمز حزلتن انت حزيليا كم تشعت ورحي تشكيمات النزنبرت نساب خبدا خويني خدي انا دما تشكيمي انت زيرن تشعت ورحي سلسته عمتن قلملن وبط ايبات الندي مالتي انا خا صابا اندحلبكو كم تنسا شنتي قلي انتي تسكفت مالتي زغيرت لي نحر قيرلا تا خويننا يدي وعلتا زي ملس يلو مسحاتو زهاو ملسي يغريمن مالتي تايلو انا ولا حجي افلالا يالو اديخا زغل ነገር ዝገበረቶ حساب نسخه عبي كساب تقبز كساب لب تقبريو نسخه ግን ኮምዚ ትገብርላ ዘለኻ ነዲኻ ክሳብ ትመውት እዩ ወይ ከዓ ናብ ሞት ክሳብ ትኸይዱ ስለዚ መንገዱስ በበይኒ እዩ ናይ ኣዲኻ ውዕለታ ምምላሳ ይከኣልን ኢሉ ወይሎምና እዚኣሞ መደነቂት ያ ነዴታት ክብሪ ይግበአን እዩ ምባል ዝመፀብ ዘረባ እዩ ኤፍሬም በጃሃር ከቦ ተጸጊሙለው ኣነ ተጸጊሙለው ባለ ማለት ተጸጊሙለው ምን ይኸልዕለኒ ታሪኾን እንደ እሺ 15 ዝኸውን ደው ኢለልካ ይልዓልከን ዋ 15 ግዜ ርሰይና ኣጽኒም ካን انت محيركاني نعمتا بقي انت محيركاني نعم نسون انت غير كاي هذي كوين انا بقي عمك بس فطير بقي عفزي چنكو لا تقول كده زيت نصبل كيد كازيت تانية تايت شجر نعملها بقي عتو قلقله زلزله مالتي انا يردان نزل نصبل كيد كازيت فتن حد غزي كوت ናይ ምጥርጣራው ሃይማኖትና ሽግር ዘምጽኦ ነገርውን ብዙሕ ክትመራመር ከለኻ ይጸገማት ዝመጽ ማለት እዩ ኣነ በወገነይ እንታይ ኣዝል መሲሉኩም ዲቁ ንኣምላኽ ምምጽባዕሲ ኣምላኽ ይበልዑ ማለትና ይኮነን ታይዳ እዩ ዘለን ነገርስ ክሳብ ክንደይናይ ክህብ ከም ዝኽእል ሃብ ክበካ ስለ ዝተባህለ ማለት እዩ እምበር ኣምላኽ እኮ ኣይጠምን እዩ ግን ትናትኩም ዘረባ ዋላ ተዘይ ተረድእና ጽቡቕ ኣቢሉ ዋና ምስጢር ግን ብናይ ኣምላኽ መጽባዕታት ወይ ብዝነበሩ ባህልታትና ምቕላድ ግን ኣድላይ ኣይኮነን ናይ ብሓቂ ዓቕሊ ንብዙሓት ምዕራባውያን ማለት أبزي ودا استرسن شنكتن زود قطمة حساس بالله ذات حساس بازيا بفلاد مع معرب نقمت حبشاون استنكفنا زلا كوين يسمعني مالتي ذات حساس بانتي عند حريلكم لومي معرب تمس جنزب تحز جزات وهاب تحجز تمهار زكل مسرخبك نفسك إلى زبالة حساس بالمسكة مالتي نفسها إيكونوميك السلسلة فعلك أنهم كل محجي تخبرون زنبر كاسبات ويكا زمزناتات مستواز زنبر كأنها خسر كايو تخيل مالتي right أبسباز زنبر كاتجدا سنة دابو ده ختام مخوي قبل لي نفسك إلى دقيم بزبالة حساس بال قص سدرس ناتك سدراي كون كنت حتى ندخل ناتي سدراس نتاي قبلوا خلو أوه سدراي قبلوا كأنهم أصلا ما يكقبلوا يعني زمني بدنا بنت نعيجن كاب حادث عدا وي حدا نيجيريا وي حدا بزي قدس سمصلي قنعي تعشني تقراواي كوينو كريستيان قن كون الو عسرت ايتي حشنا نيجيريا قويتا تمام نيجيريا قويتا ودا هذا ولا مسلم خن منتاي مسكالي جيغا تورادر يلخبا ወዲ ዓድኻ እዩ ጓልነይ እንድሕር ደኣ ጸጊሙ ካውን መሳድ ድኻ
መሻግርትኻ ኩሉ ነገርካ እዩ ማለት እዩ ተገደደ ብቋንቋኻ ትዛረቦ ሞ ይሰምዓካ ስለዚ ኣነ ዝብለኪ ናብ ሽግር ኣይትወደቂ ናብ ሽግር ኣይትሕመቂ ወዲ ዓድኻ ግን ምስ ካልእ ሰባትን ከተወዳድሮ ንዋዕሉ ብጣዕሚ ኣዝዩ ግፍዒ እዩ ማለት እዩ ተገደደ እንታይ ይብል ሼክስፒር ድዩ ሰብሲ ብሽሙ ክትፅውዖ ከለኻ ብጣዕሚ እዩ ዝሕጎስ ስለዚ ናይ ወዲ ሰብ ሽሙ ክትርስዕ ይብልካን ዝበለ ባህል ኣለዎ ማለት እዩ ወዲ ዓድኻ ድማ ብቋንቋኻ ክዛረበካ እንተሎ ተገደደ ማለት እዩ ዋላ ትኹርያ ንባዕሉ ሲ ኣነስ ማያ ኣለዎ ፅቡቕ ነገር ኣለዎ ኢለ እየ ዝኣምን ማለት እዩ ስለዚ ኣይትዳሃለሉ ኣይትተዓሸው ማለት እዩ እስከ ንስኺ ንምንታይ ኢና ኣብ ሕጊ ተኮር ንኸውን ንምንታይ ኢና ኣብ ፍቕሪ ተኮር ንገብር ተጋሩ ማለት እዩ ማለት ናይ ሃይማኖት ኣቦታትና እውን ብምፍላጥ ዲ ብዘይ ምፍላጥ ኣይፈልጢ ኦርቶዶክስ ሕጊ እምበር ፍቕሪ ኣይምሁሩኒ ኣነ ክዓቢ ተለኹ ምንም ፍቕሪ ኣምላኽ ፍቕሪ ኦርቶዶክስ ፍቕሪ ሃይማኖት ርኢክ ይኹንኩስ ሕግን ምፍርራሕኒ ርኢዕ ዓብየ ኣብ ወለደይ እውን ከምኡ ኣብ ኣሕዋተይ እውን ከምኡ ኣብ ማሕበረሰበይ እውን ከምኡ ሕግና ቁጥዐ ንዴት ምናምን ሓራይ ሕጊ ንምንታይ ይመርሓና ንምንታይ ኢና ኣመነ ሕጋውያን ኮይና ያ ናይ ተሓፍተይ ዘረባ ማለት ሕጋውያን ብምዃን ነጥሮየ ነገር የለን ሕጋውያን ከ ኣይጸድቁን እዮም መምህራን ሕጊ እንዲዮም ነይሮም በዓለም ዋላቶም ሃይማኖት ዘለዎ በዓል ቀያፋ ሃና ገለገለ ዝበሃሉ እዚኦም ኩሎም እኮ መራሕቲ ሃይማኖት እዮም ነይሮም ከ መምህራን ሕጊ እውን ነይሮም እዮም ሕጊ ብኣውርኡ ፍለጦ ይትፍለጦስ ዋላ ሓንቲ ረባሕ የብሉን ኣየድሕንን ዝብል ዘረባ ኢኻ ትዛረበና ደልያ ማለት እዩ ኣነ ብወገነይ ድማ ዝብለኪ ሓንቲ ብጣዕሚ ናይ ሕጊ ፍልይ ዝበለት ጠቕሰላ ማለት እዩ ሓደ ሃዋርያ ጳውሎስ ዝተባሃለ እዩ ዝጠቕሳ ንሳኻ ኣዝያ ብጣዕሚ ገራሚት ዝኾነት ጠቕስን ዘረባን ስለ ዝኾነት ጠቕሰልክ ማለት እዩ ምናልባት ጠቃሚት ኮይና እንተረኺብክያ ሕጊ ብጣዕሚ ኢምፖርታንት ምዃኑ ይዛረብ ሞ ማለት እዩ እንድሕር ደኣ ሓደ ሰብ ብሕጊ ኣጥፊኡ ሕጊ እንተሎ እንተጥፊኡ ማለት እዩ ብሕጊ መሰረት ይቕፃዕ ሕጊ ኣብዚ የብሉ እዋን when law is not available and if someone is mistaken እንድሕር ደኣ ተጋጊ ሕጊ ኣብዚ የብሉ ግዜ ግን ብዘይ ሕጊ ይጠፍ ዝብል ነይሩ ማለት እዩ ስለዚ ዘበሃላ እዚ ሓደ ከም ዝበልክዮ ንምንታይ ኢና ጥራሕ ትእዛዝ ንውሃብ እዩ ነይሩ ትዘረባ ማለት እዩ ግን ኣነ ኩሉ ኢንስትራክሽን ኮይኑ ይረኽበ ዳርጋ ግበር ኣይትግበር ኢሕና ኣብነት መጽሓፍ ቅዱስ እንድሕር ወሲድኪ ከም ዝበልክስ ግበር ኣይትግበር እምበር ኣብዚ ናይ ምስምዕማዕ ወይ ከዓ ተዘይጌርካዮ ዝመፀካ ፅድቂ ተጌርካዮ ዝመፀካ ኮንሲኩዌንስ ገለ ኣይኮነን ፈጣሪ ፍሪ ዊል ክበካ እንተሎ ግን ናይ ጥበብ መጀመርያ ምፍራሕ ኣምላኽ እዩ ኣምላኽካ ፍርሓዮ ትብል ጣያ ፈረስት ኢንስትራክሽን ማለት ስለዚ መምርሒ ኩሉ ግዜ ንደቂ ሰባት ዝተዋሃቦም ነገር እዩ ጥበብ ተባሂሉ ዝፅዋዕ ኣብ ዝኾነ ነገር ድማ ማለት እዩ ዝኾነ ስራሕ ክንሰርሕ እንተለና መምርሒ ምኽታል እዩ ካብዚ ወፃእሲ ጥበብ ዝበሃል ነገር የለን ሕጂ ኣነ ጥበብ ዓምዲ ሰሪሓ ጥበብ ቤት ገዛ ሰሪሓ ጥበብ ከምዚ ጌራ ጥበብ ይዓዳ ገለገለ እንትበሃል ተሎ ዋላ መጽሓፍ ቅዱስ ተንብዋ ከለኹም እንታይ እያ ጥበብ ይኹም ትብሉ ብጣዕሚ እያ ተጨነቕካ ጥበብ ማለት ግን መምርሒ ምኽታል ማለት እዩ ንኣብነት ቀዳመይቲ ጥበብ the first wisdom ተባሂላ ዝፅዋዕሲ fear of the Lord or fear of God ማለት ስለዚ ኣምላኽ ምፍራሕ ቀዳመይቲ ጥበብ እያ እንድሕር ተባሂሉ ጥበብ ኩሉ ኢንስትራክሽን ከዓ ሕጊ እዩ መምርሒ እዩ ኦርደር እዩ ማለት ንሱ ተኸቲልካ ተኸድካ there is a reward there will be punishment እዚኦም እዮም ዘለዎ ባይናሪ ኦፕሽን ዳርጋ በልያ ግን ኣብ ወለድና ንዋዕሉ ኣነ ኣተዓባብያና ዘይከምቲ ሕጂ ዘሎ ፋሉልነት ኣዝዩ ፅቡቕ ምንባር እየ ኣስተውዒለ ማለት እዩ ንኣብነት ኩሎም ንገብሮም ወለድና ኣብ ልዕልና ዝገብርዎም ነበሩ ቅድሚ ንዓና መንባርና ንኻልኦት ሰባት ክንነብር ዝገብሩና መንባሮም ኣብ ጎረቤትና ንዋዕሉ ሕማቕ ሰሪሕና እንተ መፂና ሞ ጎረቤት ናይ ጎረቤት ኣቦ ንዓና ሻቦጥ ሒዙ እንተቐፅዒና ናታቶም እውን ሓላፍነት ምዃኑ ትክክል ምዃኑ ዝነግሩና ዝነበሩ ሕጂ ይዘርድአካ ማለት እዩ ኣብዚ ዓለም እዚ ኣነ ቀዲመ ክነብር እየ እንድሕር ኢልካ ኔቨር Today's English topic. Do you want to speak in English, Afe? Yeah. English تزارب تخون كحراي. Only English. Only English. Only if you speak English. Today's English topic. Okay, yes, I will speak English. I will speak English. No problem. Okay, my love. How are you? Are you okay? Almost nice, too much more than enough. And you? I miss you too, my love. How are you, my lover? Oh, I'm good, darling. Say. Are you okay? Mar. Honey, how are you? I'm good, darling. How's life? How's everything? I'm very nice. እንግሊዝኛ ማለት I'm very nice. I'm good. How you my love? I miss you a lot. Affectionate. ገለ ዝበሃል ቃላት ነይሮም ቀደም ፌርዌል ገለ ንብሎም ማለት እዚ ኣሻዒና ፅኒዕና እንተን ቃላት ባይዘወይ ምሁራት ገለ እኮ ኢና ንመስለኩም መብዛሕትኦም ኣጣግደም ኣይ ባባ ኣፌ እብርሃም ኢሎም ማንቸስተር ዩናይትድ ስኡልኩም ናይ ስኩኒስ ናይዞም ኤርትራ ስረታት ታይት ስረ እናገበርኩም
ናጨፈርኩም ናበልኩም ንሪአኩም ኣለና ኣብቲ ፌስቡክ እንታይ ዓይነት ትውልዲ እዩ ዝፍጠር ዘሎ እንታይ እዚ ናይ ጫት ናይ መስተ ናይ ጉሒላታት ናይዞም ስኩኒስ ናይ ሳዋ ናይ ኤርትራውያን ዕሩኽቲ ኮይንኩም ሶምባ ዘይ ጫት ዘይ ሽጋራ ዘይ ዕውልና ኣንሽቲ እንታይ ይፈልጡ ሓራይ ባይዞ ኣነ ናይ ዝኾነ ይኹን ፋሽን ወይ ከዓ ትሬንድ ኣድናቂ ይኮንኩን ማለት ዝዓቕመየ ዝኽደን ብዝዓቕመየ ዝነብር ቅልል ብዝበለ መልክዑ ግን ኣነ I don't know why ፀባብ ሰረብ ብፍላይ ከዓ ማለት እዩ ጥብቕ ዝበለ ኣመና ታይት ገለ ዝገብር ሰብ ሓቂ ንምዝራብ ኣነ ኣይፈቱን ማለት እዩ ስለዚ ብጣዕሚ በቃ እንተኽኢልኩም ማለት እዩ ኤርትራውያን ኣሕዋተይ በቃ ግፍሕ ዝበለ ኦልዲስ በቃ ጀስት ስፍሕ ዝበለ ሕጂ ንኣብነት ናተይ ዶ ክሪእኩም ተስእየ ክንዲገለ ይድኸውን በቃ ብዝኾነ ፀቢብ ስረ ማለት እዚ ታይት ገለገለ ዝበሃል ነገር ኣነ ብዙሕ ይፈትዎን ምክንያቱ ሓደ መብዛሕትኡ ግዜ ምስ ስርዓተ ፆታ ማለት መሪፅካ ምኽዳን ዝመሰለካ ናይ ምኽዳን ሕርያ እዩ ግን ቅድሚ ሕጂ ዋላ ኣትሊስት ኣብ ፋሽን ኢንዳስትሪ ንባዕሉ ብዙሕ ግዜ ዘየለ እምበር ፋሽን ምኽታል እንታይ እዩ መሳዕቤኑ ኣይዶን ኣይፈልጥኒ ናይ ባህሊ ወለድና ግን ብወለድና ባህሊ ተኮይኑ እውን ኣብነት ጥብቕ ዝበለ ስረ ይኮነን ዝገብር ሰብኣይ ጓል ኣንስተይቲ እያ ቅርፂ ኣካላታ ብዝተፈላለየ መልክዕ ንወዲ ንምስሓብ ስለ ዝጥቀመሉ ኩሎም ነገራታ ክረኣዩላ ትደሊ ወዲ እንታይ ሞ እዩ ቅርፂ ኣካሉ ከውፅባእ የወለዋ ንምሃረሉ እስኪ ረእይዎ እንደ ሕጂ ናይ ባህሊ ወለድና ሓይዳ ጓል ቀሚሽ ጌራ ተምር ፀጋይ ኣስመሮም ብርጌድና ሓመዱ ኣሜሪካ ብርጌድና ሓመዱ ናይ መንነት ቃልሲ ከም ዘካይድ and ቀዳምነታቱ ከዓ ንትግራይ ድሕነት ከም ዝህብ ዝወፁ እንታሽሙ ነይሮም እሞ ከም ኣባል ብርጌድና ሓመዱ ከመይ ትሪኦ ርእይቶ እንታይ ነውሪ ኣባል ብርጌድና ሓመዱ ማለት እንታይ ኢኻ ትሪኦ ርእይቶ ከዓ እዩ ጌጋ እውን ኣይኮነን በቃ ፍጹም ነውሪ እንታይ እዩ እሳቶም እዮም ሕጂ እትዮም ኣንጻር ውደባ ኣንጻር ቃልስና ኣንጻር ታሪክና ዝኸዱ ዘለዉ ሓይልታት ዝብሎም ዘለኹ ንሳቶም እዮም ኣብ ኣስመራ ካልእ መሊኦም ድማ ክብል ሰሚዐ ነይረ ሓደ በላዕ ውዳቕ ንሱ ምስ ኣእዱግ ናይ ቀረባ ፍቕርን ሕውነትን ስለ ዘለዎ ኣእዱግ ዘይረኣየ እዩ ዝኸውን ደይተሓጎሰ ኢለ ነይረ ኣስመራ ካልእ መሊኦም ኢሉ ሓደ በላዕ ውዳቕ ንሱ ምስ ኣእዱግ ዘይረኣየ እዩ ዝኸውን ግዛዕ ምስ ኣቤት ቅኔ ኣቤት ድርሰት በቃ እዚኮ ናይ ሊቃውንቲ እንታይ እዩ ዝበሃል ኮይኑ ማለት እዩ በቃ ሊቅ ኢኻ በቃ ኣቤት ዘርባ ኣቤት ጌርካ ተዛሪብካ ዝኒ ኣቤት ክእለት ክላ ኣነ ብወገኔ ማለት እዩ ብጣዕሚ ዝሕዝነኒ ኣወል ስዒድ ንፅልኢ ዘለካ ስብከት ፅልኢ ንምፍጣር እትፅዕሮ ዘለካ ከይዲ ብምሉእ ማለት እዩ ኣዝዩ ዝደኸመ ሕማቕ ውዱቕ ዝኾነ ዘረባ ምዃኑ ክነግረካ ዝደሊ እውን ብስሩ ኣዋፃኢ ከም ዘይኮነ ነገረ መንገደይ ክሕብረልካ ይደሊ ማለት እዩ ብጣዕሚ ሕማቕ ነገር እዩ ንምንታይ ከም ጥቀመሉ ዘለካ ንባዕለይ ኣይፈልጥን እየ ግን ኣወል ስዒድ ስነ ጥበብ ማለት ከም ዘይኮነን ኣነና ቦኻን ንሕሱ ኢና ሞይ ከማኻን ኢሉ ይበሃል ሰብኣይ ኩላና ገጠምቲ ኢና በብዝዓቕመና ኩላና ዘየምቲ እውን ክንከውን ንኽእል ኣይትፈልጥን ኣብቲ ቋንቋሲ ባህ ብዝበልና ነኺዶ ዘይኮነስ ንእሽትለይ ካብቲ ማሕበረሰብ ዝቐዳሕናዮ ካብ ባሕሪ ብጭልፋ ዝበሃል መልክዑ ንእሽትለይ ኣፍልጦ ኣለና ናትካ ግን ዝያዳ ማለት እዩ ስነ ጥበብካ ንምንታይ ዕላማ ክትጥቀመሉ ከም ዝተምሃርካዮ እውን ኣፍልጦ ከድልየካ እዩ ሓደ ፀርፊ ኣድላይ ኣይኮነን ምናልባት ምንቃፍ ምግሳፅ ምቁጣዕ ክትጥቀም ትኽእል ትኸውን ዲኻ ኣነኳ ቀቢፀካ እየ ግን ዘይምለስ የለን ኢለ እየ ስኢለ ዘውግዕ ዘለኹ ማለት እዩ እምበር ንስኻ ብጣዕሚ መሸገሪ ኢኻ ዘለኻ ማለት እዩ ኣነ ከማን ኣብናህና ፖለቲካ ዓዘቕቲ ክትኣትዩ ኣይደልን ምክንያቱ እስኺ ሓፍተይ ክትመሃሪ ኣብ ዝለዓለ ደረጃ ክትበፅሕ ዳኣ እምበር ኣብዚ በርገና ሓመዱ ክንደይ ኣሕዋትና ዓይነቶም ነቂቦም ክንደይ ኣሕዋትና ህይወቶም ከፍ ኢሎም ደቂ ሰንዓፈ ስጋብ እናተዋወድና ኢና ንኸድ ዘለና ተረዲክሎ ኣነ ካብማ ከም ሓፍተይ ከም ዝፈትወኪ ተማሂርክ ብዝለዓለ ደረጃ ክትመፅሕ እምበር ኣብ ፖለቲካ ኣቲኺ ክትፃረፊ ኣነ ጓል ክስትኤልኪ ወይ ራሲስት ክትኮኒ ኣይደለየክኒ ኣድማሳዊት ኮንኪ እኳ ኤርትራ ሓንቲ ከም ኤርትራ ዘይኮነስ ብኣፍሪቃ ሙሉእ ብዓለም ኩሉ ህዝቢ ዓለም ሓውኩም ምዃኑ ክትኣምኒ የደለየክ የለ ተረዲክሎ ናይዚ መንእሰይ ቅድሚ ዝሓለፈ ማለት እዩ ኣድማሳዊ ኣተሓሳስባ ወይ ከዓ ግሎባል ቲንኪንግ ዝበሃል ነገር ክትውስን ኣለኪ ከም ሓንቲ ጓል ኣንስተይቲ ፀቢብኪ ኣብ ቁሸትን ኣውራጃን ተዘፊቕኪ ክትተርፈ ይደልየክን እየ ኣነ ዝደልየኪ በላሕ መስተውዓሊት ነዚ ግሎብ እዚ ብጠቕላላ ነዚ ዓለም እዚ ክትኣምን ትደሊ ግሎባል ሲቲዝን ንኩሉ ኣበርክቶ ዘለዋ ክትኮኑሊ ይደልየክ በሊሕ መንእሰይ በሊሕ ዘረባ ራይት ኢልና ኣለና ግርም ሰልጠነ ጉዳይ ሕሜት ኣላተሎ ማዓንቲ ዘይወዳእ እስኪ ሕማቕ ሰብ እዩ ሕማቕ ሰብ ኢለ ክገልፆ ኣብ ዝሓለፈ ግዜ እዚ እንታይ ኢለ ነይረ ሓራይ ከምዚ ንሱ ብጌጋ እዩ ኣተርጊምዋ እምበር ንስኻ እዚ ክብሪ ሰብ ክህልወካ እዩ ዝግባእ በዓል ሓዳር ኢኻ
ክርስቲያን ትኸይድ ኢኻ ስለዝኮስ ክርስቲያን ኸይልኒ ባል ሓዳር ኸይልኒ ዋንቺ ከምኡ እንደ ኣቦ ቆልዑት ኢኻ ከምኡ ማእትኮ እንታይ እዩ ክቡር ኢኻ ማለት እኮ ካልኦ እኮ ይብሉ ሕጂ ክፍምስ ከዓ ይደሊ እንታይ እዩ ንዓና ክትንክፈና እሞ ንሕና መልሲ ክንቦ እሞ ሽዑ በቃ ዋ ኣብ ተፈታዊ ሾው ከማ እንተራ እዩ ህዝቢ ትግራይ ፅልእ ይገለብል ኣሎ ህዝቢ ትግራይ መን ይልዕል ተፈታዊ ሾው ሓላይ ፈታዊ መሲሉ ክርአ ዝደሊ ዝገርመኒ እኮ ንስኻ እንታይ ገባራ ኢኻ እንታይ ገባራ ኢኻ ንስኻ ህዝቢ ትግራይ ሕጂ መሺ مش قد في قالس قد في بزعه بوليتيكا يزاربني نيركا ابقالكا دي تنبر لعليزي كو نفحيتو يلا نسخه نفحيتو يخا منياتو ابقالكا تنبر سبكونكا بزغون حجيت وقع خميديو كفمس يدلي يتبل يا مالتي كلنا ندلينا 21 كفل زمن وي كاب زلو تولد وي ناب زلو تصقع يلو كل سبكا خفمس يدلي مخنياتو فيمسنت مالت وي كهبوبنت مالت ابز مريت زي بتعم ازي تطقم افتقص العالم حردا بهيمانوت كتحسب كوينكا ازي زطف مخانو دارغات محارسبنا يفلطن مالتي فيمس مالت بخالي بهلا بوداس يكنتو لعل زبص حساب مالت ترجم عين فلطن امبر حدث فميسي اختبل كلها بوداسي كنتو بحمق مسغانا بزغورون زي غورون بمولسي لعل بصحو مالتي خازي بمولو مالتي نخنتو نبلل مخاني هوب ابكالوت سبات زريو فقري امهيرو قال مالتي يكونون ترجم مالتي فيمس مالت بحمق تفمستغل بصبق مالتي حجي مبزحتكم سباتو نتا فمسنا تدليوا سبات اللهم يكم فمسنا انا بمطنا انت خوينا امبر بزلعله درجه ابنت بهبوبنت ايدلياني نمنتاي زيدليا مسيلكو زبلع خايو كتصحف الله لدحري باباراز غوي مالتكو كاميرا حيسو شدن هاي سبيك وانس حجي زي بتعم زحقوس حساب الله مالتي نو انا كونتريبيوت زغبر عين سب تزخونمو منالبات ناتي كونتريبيوشن لاودر تززارب ويك اتا اكشن لاودر تززارب مور كريديت مهاب كونيرا ويك ام غبر كونيرا عيني دي كبرى ضحوات ويت تصغرو مليشو يبرحلو تركاي تطوعك الله سلطن تركي تطوع الله ازي شمو تطوع زي دلي يوتيوبر كمل شحات ساكيو بوليتيكا كون زتنتن عزيل قولوا ملكاي سبات سمات ولدهم كم زي بانيرا خمزي نيرو زي عطو زي وسه منتو هواي كلاي قلمنا لكم عين السب حجب غالي بهلا مالتيو زي يوتيوبر زي سمو صوع زي دلي يوتيوبر بزبالي موصي زلو مالتي شدن قبرو هدي يزبال بايزوي يوتيوبري جن زي قبل انتلخو مالتي مزحاتهم سبات دس زبلن نخزارب مسل زتوهابني ويكا منم زي توهابني منم افلطو زي بلي زغور يكون مصحف زي مبوكو اب هيوتي كا منم عينت كونتريبيوشن زي غوركو زموسلهم سبات كلو يخل اليوم زي يوتيوبر كبهال كلو كم صرف موسيلكا مالتي دحان نا يوتيوب كلاس بمعلت غن مهار اندينا ودني عراي بالقصلنا مالتي بريزيدنت يسو حبعصم اب بايتو صدحكم تخصنا عناسي صحابكم لناتنا دسا بحساب قيناتنا شعو سلمتا ايدكم توتو لهم اب قداينا ديتا بحلا بزح لك عجي بزحت شعو نت التاريخ تفلت وكل بحساب بلعنا بحساب سرعنا بحساب تسوينا بحساب تقالسنا سحجي نعود بسيسكا هم دينا بر تقبر فتنتات انتاي مستيرو احنا داي نقر تاتا قد جاكات انه اللي حديث انت نقرا يلون كل سنه حديث زبل يلن حراي مالتي شي كاتزروا سيلو خاونا اي خوين نايتم بور بريزيدنت زروا مالتي كاونا اندخوننا امبر بزح غزي خنزارو ندلينا توقعوا مالتي بخالي بهلا كن شعدان من تافتناتنا غداي ايدكم يتاتو زي تبلونا ندي سباخنا اتخلنا كوت تحجنا اين اتينا ايس بهال نيرو مالتي نسخم كمالتي اب سحلنا هلو غنا موصابيكم تلو سراوت درغسي نحنا حاجه زي ندلنينا شعو جميركم دو مرحتنا ايثيوبيا قدامي ويكا بريزيدنت غورن غليلكم نيركم كور بريزيدنت حجي ازي حجي لوم اذا ارغت زمهمنت بوليتكس مالتي لوم مليس كواغا يولن مالتي اب غداينا ايدكم يتاتو غزا كتاتو ترليخا صبيقاتو ايتني انديلكم غدفو تاي حجزي تزحل بمانكا غلز بحال مالتي انت زحل بايدك انت تكوس بمانكا حما انت كنت لما موصنا خمزي اول سعيد وص يزرب قال قبال مالتي افغوباي The spokesman مني اول سعيد amazing by the way مولي نحكي تكون انا دايره محاتيتهم موزي بزعبه ايرترا محاتيتهم ترديان اقايا يدايو نعنا ህዝቢ ኤርትራን ህዝቢ ኢትዮጵያን ክልተ ህዝቢ ዝተዛረብ ንባዕሉ
ጌጋ መረዳታ የድብል በወገነይ ቆይት ሰባይ أنا حمومي إيه لني رخاب قدم جميرة مالتي خزارب كله كل تزحزون نطرح خلت غازيطنيا تاتالو فيلم زي مسلوم عيني دا عم بقى انا نوح واني مسمعوه يحزنوني ام كلتي ام حدثوكا حتى نملس انه علي ورا درس لازنبره تمهرايت له خا وبزح فلطوتات قال حدا ነገር ማለት እዩ ከምዚ ናይ ጂኦግራፊ ትምህርታት ካልኦት ናይ ታሪክ ሕቶታት ይቀርብ ነይሩ እዚ ዳማ ዘሎ ጋዜጠኛ ማለት እዩ እሱ ጋር በጣም ይዝሕዝነን ነይሩ ማለት ደስ እንዲ ዝብለን እቲ ፕሮግራም ነይሩ ሕጂ ሓት ኢንተርቪው ገብርተሎ ሱቅ ኢሉ ይሰምዕ ማለት እዩ ሕጂ ዝብሎ ዘሎ ስትክክል ደኾን ይኸውን ይብል معولينو حاول دبي كفلا يا اخوي الكام مسكي عندي اساس تزارب كله بزعبه زي كم يقرا طبايا كبرابر بزعبه انا اندستري انا سمعي فيلم يلن بقى خمزي اي سلام يكونات 17 عامات 30 عامات حليبس እንደገና حجي ريلي بوليتيكاو لوطي يدلي قدمني سراوتنا ኤርትራ كتايسالو تحنتي تخليتي سب أولك أو سرحو كسرحن كفكرنا له إذا سالسيتي بيزنس هذه إرثا كتابع له قرم حسابي بايزوي مالتي حجي خمت زولو زول نحرد أخوينو سلسة نتبتات أبي إرترا كايدا زلون يلي زاربن زلو مالتيو حدا بيزنس كايد كغلالو أبي إرترا مالتي كفكد كغلالو بيزنس كفكد اللو زبل وقعي زوقعنا زلو تخليتي زوقعنا زلو دما مالتيو وتدرا خم بحدش كت أيس اللو مالت أتاس سقات اللو ويز زلو مالتيو صبوا حسابي العيلو ويل كامي هم كتولو وزقب أمر مالتي خا تتصرفوا لهم يوم حجي برجين حمدو خا حدا شجر دلكم نواخذكم زمتسأن وعلو مالتي بتصرفيهم تدهلو زلهم تقبلون معامل كو بوليتيكا لو تيدلي البك ابين البك قديت انا سماوي تعيب على سوره خسازو ليهم صبي ويلك كلت عمت تقبر له مغابيت غيزاو محدار بلان يلم بلان بصور تغيرو يفلطنا العالم حدا انس غيزاو محدار يا منغستي يا محدار يلو زمرح اكل بقى ممرحي غيرو زسرحلو كابلعل تحتي مدام يلو زوصو كابزو وانزي اسكعزو وانزي فصمو يلو بجت مدي وزنقسقسو تلمخلو له تغيرو يفلطن زخونه نايبر خاص مسلو داو كغورا يخل تلمي لنا بتغراي هزي اعتراف حويتن داغ منصتن زمسل هكند غزع ودات علتاو سرحتهم من مسرح زخلهم تلمي ولهم مدبناتاتهم بقى سم مدب سم وراد هكتي بقى أتاود الدخاينة أتان عيو متى الزارب النزول تسوي زي أنت نقول لنا أنتم سوات دي صار حميمهم ديهم زل نعي متى خاي تنقرن أنا دي خمد دول كامالتي أنا دي بلانكوت ألك استراتيجي أنا دي كايدا خميترولوجي خنقرا كامو أنا دي بوليس حنس ألك بعلى هذا حنس أو ده إني أخو من ككند قالت خون صار إنه علىهم إنهم تشاوم ما جزية مالتي أنا حج موتي وسرور لهم حفري قل أنت أجيركم أنت حنسكم صاتكم كمبلا أبيلو هذا جزية جن مهوري هاي الخوها من تل حلفنت مالتي انا حدا غزي ناي مهر معك انا خالي انت خوين نبر وزي تخوين بطعم مشجري مقالي كتما የቲዲኤፍ አመራር በዮሐንስ መዲድ በጀነራል ዮሐንስ መዲድ የሚመራውና ከ38 ጣቢያ ከመቀሌ ነዋሪዎች ተወካዮች ጋር የተወጣጡ ነዋሪዎች ደማቅ ውይይት ታሪካዊ ውይይት አድርገዋል። ህዝቡ ድፍን የመላ ትግራይ ህዝብ ከትግራይ ሰራዊት ጎን በመሆኑ አሳይቷል፣ አረጋግጧል። አሁን ወደ ተግባር መንፈልገው ሳይውል ሳያድር ወደ ተግባር ውጊያው ይከፈት። አይ ሆፕ እንዲከፈተን ይፈልጋሉ። አይ ሆፕ ይሄ በተለይ ለኤርትራ ብቻ ሳይሆን የኢትዮጵያን ራሱ አስጨንቋት ያለው ጥጋብ መተንፈስ አለበት። እንዲተነፈስ የምፈልገው ደግሞ አልኩ እኮ እንደዚህ ወደ ላይ እንደሸኑት ከኛ ጋር ገጥመው ለኢትዮጵያ ህዝብ ራሱ ሰላም መምጣት አለበት። አም ቴሊንግ ዩ አንድ ነገር ማወቅ አለባችሁ ኢትዮጵያኖች በሙሉ እነዚህ ሰዎች ካለ ቦታቸው መጥተው አሰምብለው ትንኮሳ በሚያደርጉበት ጊዜ ተከላክለን ዝም የምንልበት እንዳይመስልህ። ትላልቅ ሰፊ ግዛት ይሆናል እኮ እስከ ጅቡቲ ቦርደር ድረስ ያለውን ላይን ሻዕቢያ ገብቶ ይዟል። እመነኝ። ለምን ካልከኝ ለመጦስ መጽሐፍ ቅዱስን ቀድ ነበር። እሺ ግርምዩ በቃ ስለዚህ በኻሊ ባህላ እተው ንዑ ነስተአናግደኩም ኢና ንሕና እውን ድማ ቀሊል ኣይኮነን ዝብል ፈኸራ እንዲዩ ፈኸራ ኢና ንሰምዕ ዘለና ማለት እዩ። ሓራይ እስክንባር መጽሐፍ ቅዱስ እንቀድ ነበር። እሺ እንዴ ወረቀቱ ስስ ነው ያስቶዛል። ብዙ ኃጢአት አለብኝ እኔማ ብዙ ነኝ አልልም። እንዴ መጽሐፍ ቅዱስ እስከመቅ አዲስ የተደረገ ነገር ነው የምነግርህ። ስስ ነው የሪዝላ ነው ስስ ነውና
የተደረገ ነገር ነው የምነግርህ። በሱ ይተውዝ ነበር። ተስፋ ስለቆረጥን ወይ ፍረድ ወይ ውሰደን ነው። ንሕና ንቕሕም ነርና ማለት እዩ ወይ ከዓ ምዕወን ዕፃት ንጥቀም ነርና መፅሓፍ ቅዱስ ቀዲድና እንታይ እዩ ዝበሃል ንገበር ነርና ይብል ኣሎ እዚ ማለት እዩ ናይ ምንታይ ዓይነት ስነ ስርዓትን ኣምልኾን ይገብሩ ከም ምንባሮ ማለት እዩ ንዖም ዝምልከት ግን መሓረና ሰውርና ከምዚ ዝበለ ነገር ሕማቕ ኣይተርእየና ሕማቕ ኣይተስምዓና ሰሪሕካ ኣይትለውጠና የማን መንገዲ መርሓና ትብል ነራ ንሓጎይ ማለት እዩ ጸሎት ብየምፅየ ማለት እዩ ክቡራትን ፍትዋትን ተኸታተልቲ ሽድን ሪኣክትስ ዋን ሳብስክራይብ ላይክ ኮሜንት ሼር ብምግባር ነዚ ቻናል እዚ ተተባብዕዎ ስለ ዝኾንኩም ኣዝየ ዘመስግን ማለት እዩ ሕጂ እውን ብተመሳሳሊ ከምዚ ሃነፅ ዝኾኑ ርእቶታት ነቲ ጽሑፍ ሰባት ብምልኡኹም ብጣዕሚ ዘመስግነኩም ነግሻ ተስፋይ Q30 አንታ ሽረን ሓውና ናይ ውፊ ሓሳብ ዳ ካብ ጻዕዳ ካብ መሪር ከዓ ዝመረረ እዩ ንሱን ክንዱን ስለ ዝርዳእና ኢናኮ ኣብዚ ገዛኻ ንርከብ ዝበለና ማለት እዩ እዚ ሃናፅ ዝኾነ ርእቶ ጻሕፈተለይ ነግሻ ማለት እዩ ወዲ መስለን ነይሩ ግን ጓለንስተይቲ ማለት እዩ ነግሻ ይቐነለይ ክብረት ይሃበለይ ልዋም ቅነ ኾነልኩም የዝምነ ጽጽቡ እስምዕና ቻው ደህና ቀኒውታ حواتي ما نطيب wood light دحنا حضرت حواتي ما نطيب